አርዕስተ ዜና በቀዳማይ ሚኒስትር አብይ አሕመድን መንግስቶምን ንዝተመዝገቡ ለውጥታት አፍልጦ ዝህብ ህዝባዊ መድረኽ ኣብ ከተማ ወልቂጤ ተሳሊጡ ጉያ ጎደና ኢትዮጵያ ተፍሪ 2016 ዓመተ ምህረት ዕውት ኮይኑ ንክዛዘም ኣድላይ ምድላው ከም ዝገበረ ፖሊስ ከተማ አዲስ አበባ ኣፍሊጡ ካብ ዜና ወፃኢ ናብ ቤት ምክሪ ጸጥታ ዝቐረበ ረቂቕ ውሳነ ሓሳብ ሕቶ ሙሉእ ኣባልነት ፍልስጤም ናብ ውድብ ሕቡራት መንግስታት ብኣሜሪካ ውድቂ ኮይኑ ሰላም ጥዕና በለይ ክቡራት ተመልከትና ከመይ ትኾኑ ነሰዓት ተዳለው ዜናታት ሒዝና መፂና ኣለና ዜናታት እንዳመራሕኹ ሓቢረኩም ፀንሕ ኣነ ኣብርሃም ፍሳሐ ፈለማ ናብ ሓፀርቲ ዜናታት ኣይተ ኣሕመድ ሽዴ መበል 20 ኣኼባ ኢኒሼቲቭ ሚኒስትራት ቀርኒ ኣፍሪካ መሪሖም ናይዚ እዋን ኣቦ መንበር ኢኒሼቲቭ ቀርኒ ኣፍሪካ ሚኒስትር ገንዘብ ኣይተ ኣሕመድ ሽዴ ጎና ጎና ኣኼባ ዓለም ለኸ ትካል ገንዘብ ወይ እውን IMF መበል 20 ኣኼባ ኢኒሼቲቭ ሚኒስትራት ቀርኒ ኣፍሪካ መሪሖም ኣብ ዋሽንግተን ዲሲ ኣብ ዝተኻየደ ኣኼባ ምክትል ፕሬዚዳንት ባንኪ ዓለም ኣብ ምብራቕን ደቡብን ኣፍሪካ ዝኾኑ ቪክቶሪያ ክዋክዋ ኣብቲ ኣኼባ ተረኺቦም ኣብቲ ኣኼባ ሚኒስትራት ገንዘብ ቀርኒ ኣፍሪካ ተወከልቲ ባንኪ ልምዓት ኣፍሪካ ባንኪ ዓለምን ከምኡውን ተወከልቲ ጀርመንን ብሪጣንያን ተሳቲፎም ኣብ መበል 20 ኣኼባ ኢኒሼቲቭ ሚኒስትራት ቀርኒ ኣፍሪካ ባንኪ ዓረብ ኣብ ኢኮኖሚ ልምዓት ኣፍሪካ ፊንድ ልምዓት ስዑድ ዓረብያ ፍሉያት ልኡኻት ኣሜሪካን ጃፓንን ብምሕዝነት ከም ዝተሳተፉ እውን ተገሊጹ እዮም ኣኼባ ኢኒሼቲቭ ሚኒስትራት ቀርኒ ኣፍሪካ ሃገራት ቀርኒ ኣፍሪካ ብኣባልነት ብምሕቋፍ ከም ኣቆፃፅራ ኣውሮፓውያን 2019 ዝተመስረተ እንትኸውን ኣብቲ ዞባ ኢኮኖሚያዊ ውህደት ንምጥንኻር እናሰርሐ ከም ዝርከብ ሓበሬታ ሚኒስትር ገንዘብ ኣመላኺቱ ተመረቕቲ ተምሃሮ ዩኒቨርሲቲ ምክልኻል ሃገር ኣብ ዝኽሪ ዓወት ዓድዋ ዑደት ኣሳሊጦም ዳይሬክተር ህንፀት ስነ ልቦና ሰራዊት እቲ ዩኒቨርሲቲ ያዴሳ ገርቢ ኢትዮጵያውያን ተምሳሌት ጀግንነት ምልክት ናጽነትን መሰረት ፓን አፍሪካኒዝምን ኣብ ዝኾነ ዝኽሪ ዓወት ዓድዋ ዑደት ምግባሮም ልዑል ምልዕዓል ከም ዝፈጠረሎም ገሊጾም ዝኽሪ ዓወት ዓድዋ ታሪኽ ንምፍላጥ ከም ዝሕግዝ እውን ተዛሪቦም ዓድዋ መላእ ኢትዮጵያውያን ብድሙቕ ስምዒት ፍቕሪ ሃገር ዘዛመደን ብዙሓት ሓድነት ፈጢሮም ብዝኸፈልዎ መስዋዕቲ ኢትዮጵያ ሉዓላዊት ግዛእታ ንክተኽብር ዝገበረን ዓወት እዩ ክብሉ እውን ተዛሪቦም ኣብ ፓርክ ኢንዱስትሪ ኮምቦልቻ ዝርከብ ኩባንያ ትራይባስ ፍርያቱ ናብ ዕዳጋ ኣሜሪካ እናቕረበ ምዃኑ ተሓቢሩ ኮርፖሬሽን ልምዓት ፓርክታት ኢንዱስትሪ ካብ ዘመሓድሮም ዓበይቲ ማእከላት ኢንዱስትሪ ሓደ ዝኾነ ፓርክ ኢንዱስትሪ ትራይባስ ኮምቦልቻ ጨርቃ መርቅን ኣልባሳትን ዘፍሪ ኩባንያ ፍርያቱ ናብ ዕዳጋ ኣሜሪካ እናቕረበ ይርከብ ዋና ፈጻሚ ስራሕቲ ኮርፖሬሽን ኣክሊሉ ታደሰ ኣብ ፓርክ ኢንዱስትሪ ኮምቦልቻ እዋናዊ ምንቅስቃስ ስራሕ ተዓዚቦም ኣብ ምንቅስቃስ ፍርያት ኩባንያ ትራይባስ ዑደት ዝገበሩ እንትኸውን ህልወይ ምንቅስቃስ ስራሕቲ ኩባንያ ዘበረታትዕ ምዃኑ እውን ገሊጾም እዮም እቲ ኩባንያ ኣብዚ ሕዚ እዋን ዘመናዊ ሙሉእ ክዳውንቲ እናፍረ እንትኸውን ነቶም ፍርያታት እውን ናብ ዕዳጋ ኣሜሪካ እናቕረበ ይርከብ እቶም ዋና ፈጻሚ ስራሕ እቲ ፓርኪ ዝርከበሉ ምንቅስቃስ ስራሕን ዓለም ለኻዊ ተበጻሕነት ዕዳጋን ዘበረታትዕ ምዃኑ ኣልዒሎም ሕዚ ኣብቲ ፓርክ ካብ ዝርከቡ መፍረይ ሼዳት እቶም 9 ዓመታዊ ብናይ ወፃእን ውሽጢ ሃገርን ሰብ ሃፍቲ ከም ዝተተሓዚኦም ገሊጾም ልዕሊ 1 ሚልዮን ሜትሪክ ቶን ዘመናዊ ድቑዒ ናብ ውሽጢ ሃገር ምእታው ተሓቢሩ
ንዘመነ ምህርቲ 2016-17 ዓመተ ምህረት ልዕሊ 1.7 ሜትሪክ ቶን ዘመናዊ ዱቕዒ ናብ ውሽጢ ሃገር ከም ዝኣተወ ተገሊጹ። ብ20 መራኽብ ተጓዒዙ ኣብ ዶብ ጅቡቲ ካብ ዝበጽሐ ዱቕዒ 96.6 ሚእታዊ ዝኸውን ናብ ውሽጢ ዓዲ ከም ዝኣተወ ዝተገልጸ እንትኸውን 37,792 ሜትሪክ ቶን ማዳበርያ ኣብ ዶብ ጅቡቲ ከም ዝርከቡ ተሓቢሩሎም። ብ62 ናይ ባቡር ምምልላስ ናብ ውሽጢ ዓዲ ካብ ዝኣተወቲ 1,078,000 ሜትሪክ ቶን ዱቕዒ ናብ ልዕሊ 120 ከባቢታት እቲ ሃገር ብከበድ ተሽከርከርቲ ከም ዝጓዓዓዝ ተመላኺቱሎም። ኣብ ዝቕጽል ሰሙን 63,660 ሜትሪክ ቶን ዱቕዒ ዝፀዓነት መርከብ ኣብ ዶብ ጅቡቲ ክትበጽሕ እያ ተባሂሉ ትጽቢት ከም ዝግበር እውን ተሓቢሩሎም። ማእኸል ልህቀት ሜካናይዜሽን ሕርሻ ንምህናፅ ሰረት እምነ ኩርናዕ ተነቢሩ። ብሓገዝ መንግስቲ ደቡብ ኮርያ ዝህነፅ እቲ ማእኸል ፅሬት ቴክኖሎጂ ሜካናይዜሽን ሕርሻ ንምፍታሽ ስርዓት ህንፀት ዓቕምን ተተሓዝቲ ተግባራትን ንምውጋን ከም ዝውዕል ተገሊጹሎም። ሚኒስትር ሕርሻ ዶክተር ግርማ ኣመንቴ ዓውዲ ሕርሻ ንምዝማን ኣብ ዝግበር ፃዕሪ መንግስቲ ደቡብ ኮርያ እናገበሮ ዝርከብ ሓገዝ ብምንኣድ ማእኸል ልህቀት ሜካናይዜሽን ሕርሻ ምህናፁ መንግስቲ ኢትዮጵያ መሪሕ ትልሚ 10 ዓመት ሕርሻ ንምዕዋት ኣስተዋፅኦ ከም ዘለዎ ተዛሪቦም። እቲ ማእኸል ዝህነፅ ኣብ ኣዲስ ኣበባ ኣቃቂ ቃሊቲ እንትኸውን ሓፈሻዊ ወፃኢ ምህነፂኡ ድማ 800 ሚልዮን ብር ከም ዝኾነ ካብቲ ሚኒስትር ቤት ዕዮ ዝረኸብናይ ሓበሬታ የረድም። ጉያ ጎደና ኢትዮጵያ ተፍሪ 2016 ዓመተ ምህረት ዕውት ኮይኑ ንክዛዘም ኣድላይ ምድላው ከም ዝተገብረ ፖሊስ ከተማ ኣዲስ ኣበባ ኣፍሊጡ። መበገሲኡን መወዳእቱን ኣብ መስቀል ኣደባባይ ዝገበረን ቀንዲ መንገድታት እታ ከተማ ዘባፅሕን ጉያ ጎደና ኢትዮጵያ ተፍሪ 2016 ዓመተ ምህረት ውድድር 10 ኪሎ ሜትሮ ኣብ ኣዲስ ኣበባ ክካየድ እዩ። ኣብ እዋን እቲ ውድድር ድማ ዝተወሰኑ መንገድታት ንተሽከርከርቲ ዕፅዋት ከም ዝኾኑ ተገሊጹሎም። ተሳተፍቲ እቲ ጉያ ኩነታት ጸጥታ ምሕላው ናይ ሓባር ጉዳይ ምዃኑ ብምግንዛብ ናብ ሞገይ ቦታ እንትኣቱ ናብ ሞገይ ቦታ እንትኣቱ ስፍራ ሲገቡ ንተፍትሽ ንኽተሓባበሩና ይብል ፖሊስ ኣዲስ ኣበባ። ካብ መስቀል ኣደባባይ ተበጊሱ ብለግሃር ሜክሲኮ ኣደባባይ ቡልጋርያ ማዞርያ ቄራ ጎተራ ኣጎና ሲኒማን ጥላሁን ኣደባባይን ገይሩ መወዳእቱ ኣብ መስቀል ኣደባባይ ዝገበረት ውድድር ተጀሚሩ ክሳብ ዝዛዘም ከምቲ ልሙድ ኣብ በብከባቢኡ ንዝተመደቡ ፖሊስ ትራፊክን ኣካላት ጸጥታን ተሓባበርቲ ብምዃን ዝወሃቡ ትእዛዛት ኣሽከርከርቲ ብምኽባር ክትሓባበሩ ከም ዝግባእ ፖሊስ ኣዲስ ኣበባ መልእኽቶም ሓላሊፉ። ኣብ ዘመነ ምህርቲ 2016-17 ልዕሊ 24 ሚልዮን ኩንታል ምህርቲ ንምርካብ ይሰርሕ ከም ዘሎ ቢሮ ልምዓት ሕርሻን ሃፍቲ ተፈጥሮን ትግራይ ኣፍሊጡ። ቢሮ ልምዓት ሕርሻን ሃፍቲ ተፈጥሮን ትግራይ ኣብ ሓፈሻዊ ስራሕቲ ክረምታዊ መፍራይነት ኣብ መሸጣን ኣከፋፍላን ዘመናዊ ዱቕዒ ኣመልኪቱ ጋዜጣዊ መግለፂ ሂቡሎም። እቲ ቢሮ ኣብ ዝሃቦ መብርሂ ኣብ ምህርቲ ዘመነ 2016-17 ልዕሊ 24 ሚልዮን ኩንታል ምህርቲ ንምርካብ ከም ጠለብ ካብ ዝሓዞ ልዕሊ 900,000 ኩንታል ዘመናዊ ዱቕዒ እቲ 700,000 ብወገን መንግስቲ ፌደራል ከም ዝጸደቐን ዛጊድ ድማ 360,000 ኩንታል ናብ ወረዳታት ናብ ሕብረት ስራሕ ማሕበራት ከም ዝተኸፋፈለ ኣብ ቢሮ ልምዓት ሕርሻን ሃፍቲ ተፈጥሮን ትግራይ ምክትል ሓላፊ ቢሮ ልምዓት ዝራእቲ ሆርቲካልቸር ኣይተ ኣበራ ከደነው ሓቢሮም። ኣብ ስራሕቲ መስኖን ጠሊ ዕቀባን ብስፍሓት ብምስራሕ ውሕስና ምግቢ ክብ ክነብል ይግባእ ዝበሉ እቶም ምክትል ሓላፊ ሓረስታይ ብወገኑ ከም ስራሕቲ ኮምፖስት ዝበሉ ሓገዛትን ማእቶት ከደንፍዑ ዘኽእሉ ተግባራትን ክውግን ፃውዒት ኣቕሪቦም። ኣብ ዙርያ ስርዓት ምሕደራን ተሓታትነትን ዘመናዊ ዱቕዒ ኣመልኪቶም መብርሂ ዝሃቡ ድማ ኣብ ቢሮ ፍትሒ ትግራይ ላዕለዋይ ክኢላ ዓቃቢ ሕጊ ኣይተ መስፍን ለማ እንትኾኑ ዘመናዊ ዱቕዒ ኮነ ካልኦት እታወታት ሕርሻ ክሸይጥን ክልውጥን ዝተረኸበ ኣካል
بحقي كم زحتت مقلاطهم بصحفة قديات كوميونيكيشن تكلل قليصلهم ኢትዮጵያ በርካታ የደን ሽፋን የነበራት ከጊዜ ወደ ጊዜ ያ ደን እየተመናመነ የመጣባት ሀገር ናት። እዚህ አዲስ አበባ እንኳን ከ15 ዓመት በፊት የነበራችሁ ሰዎች እንደምታስታውሱት ጧት አዲስ አበባ ስንነሳ ጉም ማየት፣ ጤዛ ማየት የተለመደ ነበር። አሁን ጉምና ጤዛ ማየትም ከተሞች አካባቢ ብርቅ እየሆነ መጥቷል። ምክንያቱም የአየር ጸባዩ በከፍተኛ ደረጃ ተጠቅቷል። ይሄን ለመቀየር ኢትዮጵያውያን ተባብረው በ2 3 4 ዓመት ውስጥ ይሄን ታሪክ መቀየር ያስፈልጋል የሚል ውሳኔ በመንግስት ታስቧል። የታሰበበት ምክንያት ችግኝ በመተከሉ ሀብታሞች ጥሩ ኦክሲጅን የሚተነፍሱና ለድሃ የሚከለከል አይደለም። ችግኝ ሲተከል ዝናብ የዘነበ እንደሆነ አርሶ አደር ይጠቀማል። ዝናብ የዘነበና ግድቦቻችን የሞሉ እንደሆነ የፈረቃ መብራት ይቀራል። ዝናብ የዘነበ እንደሆነና የአየር ጸባይ ተገማሽ ባልሆነ መንገድ የማይቀያየር ከሆነ በረሃብ የሚጠቃ ሰው አይኖርም ማለት ነው። ሁሉም ትላልቅ ሚዲያ እና ተቋማት በሚባል ደረጃ ኢትዮጵያውያን ተባብረው ተደምረው ለዓለም አስተማሪ የሆነ ነገር ሰሩ ብለዋል። ይሄ ጀስት ችግኝ መትከል ብቻ ሳይሆን ከራሳችን አልፈን ለሌሎቹ መልካም አርአያ የሆንበት አጋጣሚ ነው። ትምህርት ወስደንበታል። ተመልከቲ ዜናታትና ሓዙ ንቀጽሉ ናብ ዝርዝር ዜና ክሓልፍ بقدامي منستر رابي أحمدن منجستو من نستمزجو لوطتات عفلتو زب هزباو مدرخ اتوم قدامي منستر رابي استرخبلو ابا كتما ولقطي تساليتوم ابتي مدرخ ኢትዮጵያ ንዘመዝገበቶ ለውጢ እጃም ህዝቢ ጉራጌ ዝለዓለ ከም ዝኾነውን ተመላኺቱ ሙሉ ብርሃን ግርማይ ተወሰኸለዋ ኣብ ክልል ማእከላዊ ኢትዮጵያ ኣብ ትርከብ ከተማ ወልቂጤ ካብ ኩሎም ወረዳታት ምምሕዳር ከተማ ዝተውጻጹ ነበርቲ ኣብ ዝተረኸቡሉ ኣብ ዝሓለፉ ዓመታት ብቀዳማይ ሚኒስትር አብይ አሕመድን ብመንግስቶም ዝተመዝገቡ ለውጥታት ኣፍልጦ ዝህብ ህዝባዊ መድረኽ ተሳሊጡ እዩ ኣብቲ መድረኽ ዝተረኸቡ ቀዳማይ ሚኒስትር አብይ አሕመድ ኣብ ዘመሓላለፍዎ መልእኽቲ ህዝቢ ጉራጌ ብዛዕባ ሓድነት ሓበራዊነት ዝዛረብ ጥራይ እንተይኮነ በተግባር ዝነበረ ህዝቢ ምዃኑ አልዒሎም እዮም ጉራጌ ጎጎት በተባለው ቃል ኪዳኑ ስለ አንድነት ጉራጌ ጎጎት ብዝበሃል ቃል ኪዳኑ ብዛዕባ ሓድነት ሓበራውነት ዘምሃረ ብተግባር ዝነበረ ህዝቢ እዩ ብቋንቋውን ኣተነት ዳረጉ ወይ ድማ ሓድነት ሓይሉ ኢሉ ዝኣምን ህዝቢ እዩ ብሓድነት ዝርከብ ሃፍቲ ብልምዲ ዝረኣየ ከጻልኡና ከፈላልዩና ንዝደልዩ ሓድነት ሓይሉ እዩ እናበለ ንጎንፂ ገጽ ዝኸልእ ህዝቢ እዩ መላ ህዝቢ ኢትዮጵያ ካብዚ ፍቅሪ ጻዕራም ሰላም ፈታው ህዝቢ ትምርቱ ወሲዱ ንጸላቱ በር ከይኸፈተ ሓድነቱ ሓልዩ ኢትዮጵያ ንደቅና ብሊጽና ንምስግጋር ኣብ ዝግበር ጻዕሪ እጃሙ ንኽዋጻ ካብ ወልቂጤ ከተማ ንመላ ህዝቢ ኢትዮጵያ መልእኽቲ ከመሓላልፍ ይፈቱ ህዝቢ ጉራጌ ብዛዕባ ሰላም ትምህርቲ ዝህብ ህዝቢ እዩ ዝበሉ እቶም ቀዳማይ ሚኒስተር ዝማዕበለት ኢትዮጵያ ንምርኣይ ብሓባር ጠጠው ምባልን ብዛዕባ ሰላም ምዝራብ ብተግባር ምንባር ከም ዝግባእ ገሊጾም እዮም ህብረ ብሄራዊነት እውን ኢትዮጵያ ብዝበለጸ ኩነታት ከተኣሳስር ዝኽእል ተፈጥሮኣዊ ከይዲ ምዃኑ ገሊጾም እዮም ኢትዮጵያውያን ብዙ ቋንቋ ብዙ ባህል ብዙ የማንነት መገለጫ ያለን መሆኑ እሙን ነው ኢትዮጵያውያን ብዙሕ ቋንቋ ብዙሕ ባህሊ መግለጽ መንነት ዘለና ምዃንና ዝፍለጥ እዩ እዚ ተፈጥሮኣዊ እዩ ነዚ ክተርፍ ምግባር ኣይከኣልን ግን ድማ ኣብ መንጎና ዘሎ ኣፈላላይ ቋንቋ ኣፈላላይ ባህሊ ንኢትዮጵያ ዝብትን ክኸውን ኣይግባን ሓድነት ኢትዮጵያ ንምርኣይ ሕዝውን ባህሊ ጉራጌ ምፍላጥ ብጣዕሚ ይጠቕመና እዩ ብዛዕባ ሓበራውነት ጉራጌ ጎራጎራን ሴራን ዝበሃሉ ሕግታት ደንጊጉ እዩ ኣብ ጉራጌ 7 ቤት ዝበሃል ኣሎ
ሸውዓተ ቤት ዝተባሃለሉ ዋና ምክንያት ሸውዓተ መንበር አባይቲ እናሃሉ ሸውዓተ መንበር አባይቲ በሓባር ጉራጌ ክባሃሉ ከም ዝኽእሉ ብሰላም ብፍቅሪ ብምትሕብባር ምንባር ከም ዝኽእሉ አቦታት ጉራጌ ንደቆም አምሂሮም እዮም። ጉራጌ ምልክት ኢትዮጵያ በሓባር ሕምብርቲ ኢትዮጵያ ዝኾነት ማእኸላዊት ኢትዮጵያ ምምስራት ክኢሉ እዩ። ኣብ ዝሓለፉ 6 ዓመታት መንግስቲ ዘሳለጦም ስራሕቲ ኣብ ዝድግፍ ህዝባዊ መድረኽ ርእሰ ምምሕዳር ማእኸላዊ ኢትዮጵያ ዝኾኑ ኣይተ እንዳሻው ጣሶ ዝተረኸቡ እንትኾን ኣብ ኢትዮጵያ ንዝተመዝገበ ለውጢ እጃም ህዝቢ ጉራጌ ዝለዓለ ከም ዝነበረ ገሊጾም እዮም። የወረ መጋቢት 2010 ለውጥ እውን በማድረጉ ሂደት የጉራጌ ማህበረሰብ ሚና ከፍተኛ ነበር። ናይ ወርሒ መጋቢት 2010 ለውጢ ጋድ ክኸውን ኣብ ምግባር እጃም ህዝቢ ጉራጌ ዝለዓለ እዩ ነይሩ። ማሕበረሰብ ጉራጌ ምስ ካልኦት ለውጢ ደለይቲ ኢትዮጵያውያን ብሓባር ብምዃን እቲ ዝተተሓዘ ለውጢ ዕውት ንክኸውን ስራሕቲ ሪፎርም ሱር ንክህልዎም ናይ ባዕሉ ዝኾነ ኣበርክቶ ገይሩ እዩ። ኢትዮጵያውያን ካብ ሃገሮም ሰጊሮም ዓለም ለኻዊ ቅቡልነት ንክህልዎም ሓድነቶም ምጥንኻር ወሳኒ ከም ዝኾነ ኣብቲ መድረኽ ተላዒሉ እዩ። ቀዳማይ ሚኒስትር አብይ አሕመድ መንግስት እናሳለጦ ዝርከብ ጎስጓስ ኢትዮጵያ ተፍሪ ኩባንያታት ሃገር ቦቀል ውፅኢት ከመዝግቡ ከም ዝሓገዞም ገሊጾም። እቶም ቀዳማይ ሚኒስትር ኣብ ትራንስፎርሜሽን ዓንድታት ኮሚኒኬሽን ኣብ ገመድ ኤሌክትሪክ ዝተዋፈሩ ኢንዱስትሪታት ዑደት ኣሳሊጦም ኣለዉ። ሙሉ ብርሃን ግርማይ ዝርዝር ኣለዋ። ኣብ ክልል ኦሮሚያ ሸገር ከተማ ካብ ዝርከቡ ኢንዱስትሪታት ሓደ እዩ። ሓላፊነቱ ዝተወሰነ ውልቃዊ ማሕበር ኦዳ ሜታል ኢንዱስትሪ። እዚ ማሕበር ከም ኣቆጻጽራ ፈረንጂ 2021 ዓመተ ምህረት ናብ ምህርቲ ዝኣተወ እንትኾን ኣብዚ ሕዚ እዋን 60,000 ትራንስሚሽን ኮሚኒኬሽን ታወር ናይ ምፍራይ ዓቕሚ ኣለዎ። እዚ ማሕበር ትራንስሚሽንን ኮሚኒኬሽን ታወር ኤሌክትሪክ በዓል 3 እግሪ ተሽከርከርቲ እናፍረየ ዝርከብ። ቀዳማይ ሚኒስተር ዶክተር አብይ አሕመድ ምንቅስቃስ ስራሕ እቲ ማሕበር ብዝምልከት ዑደት ኣሳሊጦም እዮም። ቀዳማይ ሚኒስተር ዶክተር አብይ አሕመድ ምህርቲ ሓፂን መንግስቲ ኣብ ፖሊሲ ልምዓት ኢንዱስትሪ ኣካቲቱ ብምትግባር ውፅኢት እናምፃሉ ዘሎ ዘፈር ምዃኑ ኣልዒሎም እዮም። በኢትዮጵያ መንግስት ፖሊሲ بمسرت بوليسي إثيوبيا مفرح حاتين عبا كونستراكشن كونم عبا كلهم زفرات زلو ربحا تأمينو ناتسرحيو زركب حاتين زفري بخلت ممار ستاديوم اتحاد كاب ايرون اور مجماريو حمد كمك بمقبار ناب برات مقياريو اتخال دما كابتي موداتا زركب وصيت ناب ايرون اور ممصايو نحنا نتي مبل كالأينا مريزنا زلعال هفتي سلازتيق كاب قرقرو نهنصت كاب زمصو مهرتتات نحيلي إلكتريك كاب زوعلو إلكتريك ناب ايرون اور زوسدنا منقدي بمسعابنا نسرح زلنا እዚ ድማ ዕውት እናኾነ ዝመፀ ይመስል አይረን ኦር ከም እታው ዝወስዱ ብርክት ዝበሉ ኢንዱስትሪታት ተፈጢሮም እዮም ካብዚኣቶም እዚ ሓደ እዩ ኢንዱስትሪ ኦዳ ሜታል ልዕሊ 500 ዝኾኑ ዜጋታት ዕድል ስራሕ ዝፈጠረ እንትኾን ኣብ ዘፍረዮም ውፅኢታት ሓፂን ምህርቲ ናይ ምትካእ ስራሕ ኣብ ምስራሕ ዝርከብ ኢንዱስትሪ እዩ ቀዳማይ ሚኒስተር ዶክተር አብይ አሕመድን ከምዚኣቶም ዝኣመሰሉ ኢንዱስትሪታት መንግስቲ ኣብ ዝተፈላለዩ ዘፈራት እናሳለጡን ዝርከብ ስራሕቲ ልምዓት ናይ ምሕጋዝ ዓቕሚ ከም ዘለዎም ኣልዒሎም እዮም አሁን ዛሬ እዚህ እንዳየነው ኢትዮጵያ ውስጥ ኢነርጂ በማምረት በአፍሪካ ቀዳሚውን ስፍራ እንይዛለን ኣብዚ ከም ዝረኣናዮ ኢትዮጵያ ሓይሊ ብምፍራይ ካብ አፍሪካ ኣብ ቅድሚትያ ትስራዕ እኹል ብዝኾነ ብርኪ ነፍሪ ኢና ኣብ ምክፍፋል ግና ፀገም ኣሎ እቲ ዝፈረየ ሓይሊ ካብ ሕዳሴ ተላዒሉ ኣዲስ ኣበባ ክሳብ ዝበፅሕ 30 ሚእታዊ ሓይሊ ይጠፍእ እዩ ነተሓላልፈሎም ገመዳት ዝደኸሙ ብምዃኖም እንስኦኖም ነገራት ብዙሓት እዮም ሕዚ ኣብ ሓይሊ ዝነበረና ምህርቲ ብትራንስሚሽን ክቕፅል ንምግባር ክልተ ስራሕ እናሰራሕና ኢና ንርከብ ኣብ ከተማ ኔትወርክ ክንዝርግሕ ኢና ብኻልእ መገዲ ድማ በብቦትኡ ክንትክእ ኢና ሙሉእ ብምሉእ ካብ ወፃኢ ከኣቱ ምግባር ስለዘየዋፀና ኣብዚ ክፈሪ ምግባርና ናይ ባዕሉ ዝኾነ ኣበርክቶ ኣለዎ እዩ
እቶም ኢንዱስትሪታት ኣድላይ ዝኾኑ ምህርትታት ብምፍራይን ብዘለዎም ፅሬት ዝሓሹ ከም ዝኾኑ ብምግላጽ ናብ ወጻኢ ዝልእኽሉ መንገዲ ኣብ ምፍጣር ክስራሕ ከም ዝግባእ እውን ኣልዒሎም እዮም። ቀዳማይ ሚኒስትር ኣብይ ኣሕመድ ዑደት ካብ ዘሳለጡሎም ኢንዱስትሪታት ሓላፊነቱ ዝተወሰነ ውልቃዊ ማሕበር ኩባንያ ቢሜት ኬብል ሓደ እዩ። ቢሜት ኬብል ኣብ 2016 ዓ.ም 150 ሚልዮን ዶላር መልዓሊ ኢንቨስትመንት ብምሓዝ ናብ ምህርቲ ዝኣተወ ዓብይ ትካል እዩ። ብፋይበር ኦፕቲክስ ኣብ መዓልቲ ክሳብ 40 ኪሎ ሜትር ከምኡውን ምህርትታት ኮፐር ድማ ኣብ መዓልቲ 25 ሜትሪክ ቶን ናይ ምፍራይ ዓቕሚ ዘለዎ ትካል እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ኢንዱስትሪ ቢሜል ኢትዮጵያውያን ሞያተኛታት ዝሳተፍሉ ትካል ምዃኑ ከም ሃገር ዝፈጥሮ ዓቕሚ ዝለዓለ ምዃኑ ገሊጾም እዮም። ቢሜት ኬብል ኢትዮጵያ ውስጥ ስራ ከጀመረ ትንሽ ቆየት ብሏል። ቢሜት ኬብል ኣብ ኢትዮጵያ ስራሕ ካብ ዝጅምር ንእሽተን ጽንሒል እዩ። ኣብቲ ዑደት ከም ዝረኣናዮ ንኢትዮጵያ ድሌት ዝውዕል 100 ሚእታዊ ኬብል ኤሌክትሪክ የቕርብ እዩ። ንቴሌኮም ዝውዕል ፋይበር 100 ሚእታዊ ምፍራይ ይኽእል እዩ። ንኣብነት ካብ ኢትዮጵያ ተላዒሉ ናብ ጅቡቲ ዝኸይድ መስመር ባቡር ኤሌክትሪክ ዝፈረየሉ ኣብዚ ፋብሪካ እዩ። ከም ሃገር ከምዚ ዝመሰለ ዓቕሚ ምፍጣሩ ብጣዕሚ ዘሐጉስ እዩ። ግን ድማ ልዕሊ እዚ ብጣዕሚ ዘሐጉስ እንታይ እዩ? በዓል ዋና እዚ ፋብሪካ ኢትዮጵያዊ እዩ። ኣብዚ ስራሕ ዝተዋፈሩ ኩሎም ኢትዮጵያውያን እዮም። ነዚ ፋብሪካ ሓጊዝናዮ ዝበለጸ ውፅኢት ተምፂኡ ንሃገር ሓገዝ እዩ። እቲ ኢንዱስትሪ ካብ ወጻኢ ዝኣቱ ምህርትታት ኣብ ምትካእ ስራሕ ዝተዋፈረ ትካል ከም ዝኾነ ዝገለጹ እቶም ቀዳማይ ሚኒስተር ብወገን መንግስቲ ግቡእ ዝኾነ ሓገዝ ክግበረሉ ከም ዝግባእ ኣልዒሎም እዮም። አሁን ቅድም እንደሰማችሁት ትልቁ ችግር እየገጠመው ያለ ቅድም ክብል ከም ዝሰማዕኹምዎ እቲ ዓብይ ጸገም ኢትዮ ቴሌኮም ካብዚ ክዕድግ እናተገብኦ ካብ ወጻኢ የምጽእ እዩ። ግልጋሎት ሓይሊ ኤሌክትሪክ ኢትዮጵያ እውን ካብዚ ክጥቀም እናተገብኦ ካብ ወጻኢ እናእተወ እዩ ዝርከብ። ከም ምኽንያት ዝቐርብ ዶላር እዩ። እዚ ድማ ዘእምን ምኽንያት ኣይኮነን። ምኽንያቱ ጥረ ኣቑሑት 1 ሚልዮን ዶላር ዝጽግም ኮይኑ ፋይበር ከኣቱ ንምግባር 3 ክሳብ 4 ሚልዮን ዝሓትት እንተኾይኑ ነዚ ምርካብ ኣይከኣልን። ስለዚ ከም መንግስቲ ኣብ ውሽጢ ዓዲ ዘለዉ ኢንዱስትሪታት ክንሕግዞም ይግብአና። ቀዳማይ ነገር ኢትዮጵያዊ እዩ። ካልኣይ ነገር ድማ ኣድላይ ዘፈር እዩ። ኣስታት 600 ዝኾኑ ዜጋታት ዕድል ስራሕ ዝፈጠረ እዚ ኢንዱስትሪ ንዘፈር ኮንስትራክሽንን ኤሌክትሪክን ውፅኢት ምህርትታቱ የቕርብ እዩ። ሕዚ ድማ ናብ ዜና ወፃኢ ክሰግር ናብ ቤት ምክሪ ጸጥታ ዝቐረበ ረቂቕ ውሳነ ሓሳብ ሕቶ ምሉእነት ኣባልነት ፍልስጤም ናብ ውድብ ሕቡራት መንግስታት ብኣሜሪካ ውድቂ ኮይኑ እቲ ቤት ምክሪ ጸጥታ ኣብ ዙርያ ወጥሪ ኢራን እስራኤል እውን እናዘተ እንትኸውን ኣብ ማእከላይ ምብራቕ ዘሎ ኩነታት ስግኣት ፈጢሩ ይርከብ። ጸብጻብ ወንድ ወሰን ኣፈወርቅ ከም ስዕብ ተዋዲዱ ቀርብ እዩ። ማእከላይ ምብራቕ ዘለሉ ኩነታት ብጣዕሚ ስግኣት ዓሲልዎ ጽባሕ ዝፍጠር ነገር ካብ ሎሚ ዝገደደ ዘፍርሕ ኮይኑ ይርከብ። ብፍላይ እስራኤልን ኢራንን ዝኣተወ ወጥሪ ነቲ ዞባ ዝኸፍአ ጣጣ ሒዙ ክመጽእ ዶ ይኸውን ዝብል ናይ ብዙሓት ስግኣት ኮይኑሎም። እዚ ከምዚ እንከሎ ቤት ምክሪ ጸጥታ ኣብ ውድብ ሕቡራት መንግስታት ኣብ ዙርያ ወጥሪ እስራኤልን ኢራንን ከምኡውን ኣብ ጋዛ ብዛዕባ ዘሎ ኩነታት ክዝቲ ጸኒሑ እዩ። ኣብ መኽፈቲ እቲ መድረኽ ዘተዝተረኸቡ ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬዝ ኣብ ዘስምዕዎ መደረ ኩናት ጋዛ ካብቲ ሕዚ ዘለዎ እናሰፍሐ ዝኸይድ እንተኾይኑ ከምኡውን ወጥሪ እስራኤል ኢራን ተወሲኽዎ እቲ ዞባ ናብ ሙሉእ ኩናት ክእትዎ ከም ዝኽእል ኣጠንቂቖም። ስለ ዝኾነ ኩሉ ሰብ ብዝተኸኣለ ዓርሱ ክፍትሽ ይግባእ እውን ኢሎም። ኣብ ዝሓለፈ ሰሙን ኢራን ልዕሊ 300 ድሮናትን ሚሳኤላትን ናብ እስራኤል ምውንጫፋ ስዒቡ ናይ እስራኤል ምላሽከ እንታይ ክኸውን ይኽእል ዝብል ትፅቢት ተገይሩሉ ነይሩ እዩ። ቴል አቪቭ ንመጥቃዕቲ ኢራን ምላሽ ክትህብ ጀሚራላ። ኢስፋሃኒ ዝተባሃለት ኣብ ማእከል ኢራን ትርከብ ከተማ ስትራቴጂካዊ ጥቕማ ዝለዓለ ምዃኑ ይዝረበላ። ማእከል መጽናዕቲ ሰራዊት ምክልኻል ሃገር ሓዊሱ ወታደራዊ መእዘዚ ጣብያ እውን ዝሓዘት እያ። ካብ መንጎ መማዕበሊ ኒኩሌር ኢራን ዝኾኑ ቦታታት እውን ሓደ ኣብ ከባቢኣ ዝርከብ እዩ። ስለ ዝኾነ ድማ ኣብታ ከተማ ድምፂ ምፍንጃር ነታጉ ተሰሚዑ ነይሩ። Explosions have been heard near the city of Isfahan. ነዚ ምፍንጃር ነታጉ ስዒቡ ኣብ ብዙሓት ከተማታት ኢራን ሚሳኤል ዝተዓጠቓ መከላኸሊ ሓይሊ ኣየር ኣብ ተዳሎ ንኽጸንሓ ተገይረን ኣለዋ ተባሂሉ